በዚ ናይ መርዓ ሰሪሐ። ሰሪሕካ ገንዘብካ? ኣጠራቒመ። ሕራይ። ረኸብክዎ ወይ ዝቆጸርክዎም ከ ኣለዉ ጽበዩኒ ኣሎ። ረኺብና። እሞ እዚአን ኣምጺኤልኩም በሉ ኮመንት። እዚ እኮ ናይ ሓንቲ ኢና ኢልናካ ኢሎም። ወዳ ኣይተደኣለ። ናይ ምንታይ ሓንቲ? ኣይፈልጥን እየ፣ ውሰድዎ እዚ ንዓኹም ሃቡ ተን ግጥምን ዜማን ኢልኩም ኢኹም። ንምንታይ እታ ስእሊ ከም ኢለኪ? ይነብዕ እየ ክሪኣ ከለኹ። ብኸመይ እታ ስእሊ ክሪኣ ከለኹ? ኣለኒ ገለ ስምዒታት። ዓርቡ ተኽሉ ሓዱር ፈንጢስካ፣ ናይ ኩሉ መፍትሕ ዓቂድካ ጨቢጥካ፣ ኤርትራዊ ዝብሉኻስ ታዩ ፍጥረትካየ፣ ወዲ ኤረይ ዝብሉኻስ ታዩ ፍጥረትካየ፣ ተጋዳላይ ዝብሉኻስ ታዩ ፍጥረትካየ። ከም ወዲ ዓራዊ መሮር ካብ ትቕመጥ፣ ልዕሊ 20 ዓመት ብረትካ ትሕንገጥ። መንኮበይ ረብሪቡ ወጺእኳ ኣይፈልጥን፣ ከም ትዕወት ትኣምን መሊስካ ትሓንን። ከም ትዕወት ትኣምን መሊስካ ትሓንን። ሰላም ዝኸበርኩም ተኸታተልቲ ዳኬና ቶክ ሾው፣ ከምኡውን ተኸታተልቲ ኤሪትራ ሚድያ ኔትወርክ፣ እንኳዕ ብሰላም ደጊም ኣራኸበና። በብዘለኹሞ ሰናይ ቅንያት ቀኒኹም ክትኾኑ በዓልቲ ሙሉእ ተስፋ እየ። ኣቕራቢት መደብኩም ሰሰን ዓንደሚካኤል ካሕሳይ ይበሃል። ናይ ሎማዓንቲ ዕላልና ኣብ ዳኬና ቶክ ሾው ዓዲምናዮ ዘለና ሓደ ስነ ጥበባዊ ኣምፂእናልኩም ኣለና። እዚ ስነ ጥበባዊ ዳርጋ ቅድሚ መወዳእታ ኢንተርቪው ገይረ ዝነበረ ዳርጋ ልዕሊ 4 ዓመት፣ 5 ዓመት ኮይኑ ኣሎ። ስለዚ ንእሽተይ ካብቲ ጥዑም ዜማታቱ ሒዙ ምሳና ክዕልል እዩ። እቲ ቀሪብናልኩም ዘለና ዕላል ንክተስተማቕርዎ ኮሜንት ክትገድፉልና፣ ሃናፂ ርእይቶታትኩም ከም ኩሉ ግዜ ንክትገድፉልና ንላበወኩም ኣለና። ስለዚ ናብታ መደብና ጆባእ ክንብለኩም፣ ሰናይ ምክትታል። ኤማ ሓወይ፣ እንኳዕ ብደሓን መጻኻ። እንኳዕ ደሓን ጸናሕካ። ዕድሜና፣ ዕድመ ዳኬና ቶክ ሾን ብዓቢኡ ኤሪትራ ሚድያ ኔትወርክ ኣኽቢርካ ብምጻኻ ብጣዕሚ እየ ዘመስግነካ። ናብ ክራር ሒዝካ ምምጻእኻ ሕጉስቲ እየ። ነብሰይ ፕሮሚስ ኣትየላ ነይረ እየ። ሓንቲ ኣላ፣ ኣነ ንስኻን ኣብ እንዳ ውድብ ኢዱ ኣብታ ፒያኖ ባር ኢና ተላሊና። And ዘይናትካ ከዓ ክህበካ ኣይኮንኩን፣ ድምፅኻ ብጣዕሚ እዩ ዝምስጠኒ። ሰብ ዘይናቱ ክትህቦ ኣይትኽእልን ኢኻ። ሓንቲ ደርፊ ኣላ ንዓይ ቀንዲ ኣብ ትደርፋ፣ I think ትፈልጣ ኢኻ እውን እታ ደርፊ። ሕጅስ ፕሮሚስ ኣትየ ነይረ ንነብሰይ፣ ድረፋ ገለ ይብልኒ እየ ኢለ፣ ግን እታ ደርፊስ ክትደርፈለይ ቁሩብተይ። ዋላ ሓንቲ ሰከንድ፣ ሓንቲ ሚኒት ዋላ ድያ፣ ቁሩብተይ እሳ ክትደርፈልና እሞ ናብቲ ዕላልና ክንኣቱ ሽዑ። ሕራይ፣ ሰሰን ሓፍተይ፣ thank you። ኣነ እውን ኣኽቢርኪ ስለ ዝዓደምክኒ ናብዚ መደብኪ ኣዝየ የመስግነኪ። እታ ደርፊ ይፈልጣ እየ፣ እቲኦም ናትኪ ነጸብራቓት ኣብ እንዳ ወዲ ቪድዮ ክንጻወት ከለናሲ ንሪኣ ኢና። ጸገም የብሉን፣ ንዓኺ ዘይኮነ ይኹን። በቃ፣ ድልዋት ኢኹም መስለኒ ክትሰምዕዋ። ካሜራ ኣዳሊና ኣለና። እታ ክራር ሒዝዋ ምስ መጸ እኮ ኣዳሊና እንዲና ድሮ እቲ ጉዳያትና። እዚ ናብኣ እሞ ክንኣቱ ሽዑ ናብቲ ዕላልና ክንኣቱ ኢና። ጌርና ንኸፍቶ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ዓርቡ ተትሎ ሓጹር ፈንጢስካ፣ ናይ ኩሉ መፍትሕ ኣብ ኢድካ ጨቢጥካ፣ ተጋዳላይ ዝብሉኻስ ታዩ ፍጥረትካየ። ምድርን ሰማይ እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ዓርቡ ተፍሎ ሓጹር ፈንጢስካ፣ ናይ ኩሉ መፍትሕ ኣብ ኢድካ ጨቢጥካ፣ ኤርትራዊ ዝብሉኻስ ታዩ ፍጥረትካይ፣ ወዲ ኤረይ ዝብሉኻስ ታዩ ፍጥረትካይ፣ ተጋዳላይ ዝብሉኻስ ታዩ ፍጥረትካይ። ከም ወዲ ዓራዊት ሞሮርካ ትቕመጥ፣ ልዕሊ 20 ዓመት ብረትካ ትሕንገጥ። መንኮበይ ረብሪቡ ወፂእኳ ኣይፈልጥን፣ ከም ትዕወት ትኣምን መሊስካ ትሓንን። ከም ትዕወት ትኣምን መሊስካ ትሓንን። ብትዕቢት ዓዊሮም እምባ ረቢፅዎም፣ ንብሱር ጥበብካ ብባጫ ርዒሞም። ንኽዶ ሰሱ። እዋእ። እቲ ናይ ገሊኡ ኣደጋግማ ነናትካ ቨርዥን ዘለዎ እንዲ ኩሉ ሰብ፣ it's clear እያ ናትካ ኣደጋግማኻ። In the sense፣ ኤክስትራ ይትውስኽን ኢኻ። ብሕልፊ፣ of course፣ ሕጂ ንበይንኻ ክራር ግን ላይቭ ባንድ ሒዝካ ክትገብራ ከለኻ፣ it's more powerful እዚኣ ደርፊ ንዓይ፣ I don't know why። እዚኣ ደርፊስ ንኩሉ ሰብ እያ ትትንክፍ መስለኒ። እሞ ዕላልና ክንጅምር፣ ኣማኑኤል፣ ኣማኑኤል መን እዩ? ክንጅምር። እሺ፣ ሰሰን ሓፍተይ፣ ኣነ ምስ ኩሎም ተዓዘብትና ሽመይ ከላልዮ፣ ነብሰይ ከላልያ፣ ማይስ ብሕትር ዝበለ፣ ሙሉእ ስመይ ኣማኑኤል ሃብተጋብር ይበሃል። ኣብ ከተማ ደቀምሓረ እየ ተወሊደ፣ ኣብኡ ዓብየ፣ ኣብኡ ተማሂረ። ኣቦይ ሃብተጋብር ገብረመድህን ይበሃል፣ ኣደይ ከኣ ማስ ተስፋይ። ካብዚኦም እየ ተወሊደ ማለት እዩ። ኣብ ከተማ ደቀምሓረ ዞባ ደቡብ ተወሊደ፣ ኣብኡ ዓብየ። ትምህርተይ ከኣ ካብ መባእታ እስካብ ካልኣይ ደረጃ ኣብኡ ተማሂረ። ኣብ 23 ዙር ሃገራዊ ኣገልግሎት ሳዋ ወሪደ። በቃ ሕጂ ኸኣ ኣብ ኣስመራ ኢኻ ዘለኻ ሕጂ? ሕጂ ኣብ ኣስመራ ኣለኹ። ኦኬ። ኣብ ሓምሻይ ዙርያ ማሞስ ከኣ ብምሕደራ ዓቕሚ ሰብ ንብረትን ብሰርቲፊኬት ተመሪቐ። ኣብ ተመዲበ ኣብ ዞባ ደቡብ እትሰርሓሉ ቦታ ኣብኡ ማለት እዩ። ኣብ ምምሕዳር ዞባ ደቡብ ኣብቲ ጨንፈር ባህሊ ኣብኡ ኣለኹ ማለት እዩ ሕጂ። ስነ ጥበብ ብኸመይ ኣቲኻያ? ስነ ጥበብ። ዓለም ስነ ጥበብ። ሰፊሕ እንድዩ እቲ ስነ ጥበብ፣ ግን እታ ናትካ ጀሚርካያ ዘለኻያ ኣብ ሰዓት እዚ ሲ ብኸመይ ኣቲኻያ? ወይ እንታይ ኣሎ ብንእሽተይ ከለኻ፣ maybe መብዛሕትኡ ግዜ ብቆልዑና ከለና እንድዩ ዝጅምር እቲ ድሌታት ናይ ስነ ጥበብ፣ different fields ዋላ ይኹን። ወይ እንታይ ኣሎ ንዓኻ ሽዑ መሲጡካስ ከምዚ እየ ክኸውን ዝደሊ ዘበለካ ነገራት እንተሎ ክትነግር ተዕልለና። እቲ መባእታዊ ኣበጋግሳይ ንዓይ ብክራር እያ ማለት እዩ። ስነ ጥበብ። ብቆልዓይ ከለኹ ሲ ክራራት ምሽ ነይረ። ሕጂ እኳ ዳርጋ እናጠፍኣ ከይደን። ማራ እየ ዝሓርቕ፣ ሓቂ ዘረባ ከም ክትህልወኒ ይደሊ። ሕጂ ሓንሳብ ከምኡ ኢለ ኣለኹ ብዝቐረባ ግዜ። ሜቢ ኣብ ዝቕጽል ግዜ ሲ ብእታ ክራር እንዳሃረምኩ ገለ ንእሽተይ፣ እዘን ብዕንጨይቲ ነቃንየን ምሽ ነይረን። እዋ፣ እዋ። ዓበይቲ ክራር ገለ ርኢኺ? እዋ። ዕንጨይቲ ነቃንየን ከምአን ነይረን ናይ ሓደስ። ይሃርም፣ ይሰምዖ። ንእሽተይ ኢኻ። ይሃርም፣ ይሰምዖ። እዛ ክራር እሞ መዓት ተጸጊዐ እየ ድውዕል። ሕጂ እሱ ገዲፍዋ ምሽ ይኸይድ። ገጃፍ እያ ሕሰብዮ። ኣብ መሬት እየ፣ ኣብዚ መሬት እየ ሽገብራ። ኣብ መሬት እየ ሰፋሕ ኢለ ብኢደይ ጸቒጠያ ስቕ ኢለ ኢኻ ድሃርም በቃ። እንታይ ጀብር ድሌት ኮይስ። በቃ እቲ ድሌት። እቲ ናብቲ ዓለም ስነ ጥበብ ክኣቱ ዝገበረትኒ ዋላ ከም ሰብ እዩ። ብሰንኪ እታ ክራር ምሒር ንዓ ምስማዕ እዩ። ብድሕሪኡ ኣይደንጎየን። ናይ ቀረባ ቤተሰብ ናተይ ወዶሞ ኣሎ። ሳሄ ይበሃል። በዚ ኣጋጣሚ እዚ ከመስግኖ ይደሊ። ክራር ሰሪሐ ኣምፂለይ። ንእሽተይ ዓቕመይ ሰሪሐ ኣምፂለይ። እንዳበልካ እቲ ክራር ትሃርም። ክትደርፍ ትውዕል ምሉእ መዓልቲ ዝመፀልካ ደርፊ። በቃ ተላኢኽካ ንሹቕሲ። ኣታ ቆልዓ ሓረና ኢሉ ሓደ በዓል ሰብኣይ። ከምዚ ይኸይድ ኣይርድኣንን እኳ እዩ ዘሎ። ሱቕ ቅድመይ ይኸይድ፣ ኣነ ድሕሪኡ ይኸይድ፣ በዚ ሳንጣ ሒዘ ተላኢኸ። እንታይ ክትዛረብ ዘለኻ? ኣጽሚመ በቃ ደርፊ ካብን ናብን እየ ድቕይር፣ ግን ከም ዝሓስፈና ኣብ ርእሰይ ይደርፍ ደርፍ፣ ኢሉ እንታይ ገይረ ዝጋዕ ድብል። ሕጂ ብድሕሪ እዚ ከምኡ ምስ በለካ ኸዓ፣ ዋ፣ እንታይ ደሞ ንበል እናበልካ፣ እናበልካ፣ እናበልካ። እዋ፣ ሽዑ ካብ ሃይ ስኩል ምስ ኣተኹ ግን ኣብዚ ናይ ሃማተአ ተሓዊሰዮም ብድራማ፣ ብናይ ቤት ትምህርቲ፣ ብናይ ቀዳማይ ረድኤት፣ ብናይ ኣብ መረት ገለ ዝበሃል ንጥፈታት ኣለዉ። ኣብኡ ኣትየ ምስታ ናይታ ቤት ትምህርቲ ዝነበርኳ ናይ ካልኣይ ደረጃ ቤት ትምህርቲ ምስ ጉጅለ ድራማ ኮይነ ነቲ ናይ ስነ ጥበብ ዝበሃል ጉዕዞይ፣ እቲ ናይ ደርፊ ተሓቢኤ እየ ነይረ። ንዓይ ጥራሕ እዩ ነይሩ። ይደርፍ ምንባረይ ገለስ ዋላ ሓደ ኣይፈልጥን ነይሩ። ግን መንገዲ ይደሊ ስለ ዝነበርኩ ከምዚ ሓሲበ መርሚረ ገለ ከኣ ኣይኮንኩን ዝሰርሕ። በቃ እታ ዓቕመይ እዚኣ ኣላ ኢሎምኒ። ትዋሳእ ዲኻ ኢሎምኒ። ሕጂ ኦርጋን ከምዚ ንኣሽቱ ምሽ ኣለዋ ናይ ቤት ትምህርቲ። ከምአን ክልተ ኦርጋን ነይረን። ገለ ሰባት ከኣ ነይሮም ኣብኡ ክደርፉ ዝርእዮም። ስለዚ በዛ ድራማ ገይረ ናብዛ ገዛ እንተኣትየስ ኣብታ ደርፊስ ቀስ ኢለ መጽእ ዶ ክኸውን ገለ ኢለ እየ። ብኮ ረኺብካ። ነታ ድራማ ኣትየ ኣብቲ ናይ ድራማ ናይ ቤት ትምህርቲ ኮይና ብዙሕ ንጥፈታት እንዳካየድኩ እንዳበልና ኢና ነቲ ስነ ጥበብ እቲ ስቴፕስ ኣብኡ እዩ ዝጅምር ማለት እዩ። ናብ ናይ ሃማተአ። ክንደይ ነርካ ዕድሜኻ ሽዑ ከባቢ? ኣይ፣ ከባቢ ክንደይ ነይረ ኸውን እስኪ፣ 14 ዓመት ዶ ነይረ ኸውን? ንእሽተይ ኢኻ። 14 ዓመት ነይረ ኸውን። ሽዑ ንሃማተአ ብናይ ቤት ትምህርቲ ጌርና፣ እቶም ኣብቲ ቤት ትምህርቲ ዝሰርሑ ኩሎም ገዳይም ቅድሜና። እቲ ናይ ሃማተአ ከዓ ኣባላት ገለ እዮም። ኢና ዝገርመኒ። እንታይ ትገብሩ እታ ሃማተአ? ብኣውራ ድራማ ኣሎ፣ ትልሂት ኣሎ፣ ደርፊ ኣሎ፣ ምጻእ ገለ ብሎ። ትኸይድ ውሽጥኻ ዘሎ ድሌት እዩ። ኣነ ስጋብ ሕጂ እዩ ዝረኣየኒ ከምዚ ማለት እዩ። ከይደ ናብኡ እውን ተሓዊሰ እየ። ንክሕወሶም ብዙሕ ቃልሲ ሓሊፉ እዩ ገለ። ግን ኣብታ ሃማተአ ክኸይድ ከለኹ ሓንቲ ክዝክራ ዝደሊ ናብቲ ደርፊ ዘእተወትና ካልእ ኣጋጣሚ ትልሂት እዩ። ኦኬ። ኣብ ትልሂት ናይ ጉንበት 24 ጉንበት ብደረጃ ዞባ ዝበዕል ይዳለዉ ነይሮም። ኣነ ምስ ድቪዛ ኢና ሙዚቃ ስለ ዝሰማዕኩ ጥራይስ ስፖርት ምስ ወፃና ሰለስተ ፍሬዝ ብድሕረይ ዝነበረ ገዲፈየን ዲም ዲም ሰሚዐ ከይድካ። እወ፣ ሕጂ እቲ ናይ ስፖርት ቦታ ከመይ ካንሸሎ ገለ የብሉ። ምስ ወረድካሲ፣ ምስ ወፃኻ ንባዕልኻ ኣይትበል እምበር ካቲንግ ክላስ ከዓ ኣላትካ ከዓ። ዋ። ስድራ ፀዋዕ ኣሎ፣ ገለ ኣሎ፣ ብዙሕ ጉዳያት ከዓ ኣሎ። ኮንሲኮንስስ ኣለዎ ናቱ። እወ፣ ሕጂ በቃ ዝመፀ ይምፃእ። ዲም ዲም እናሰማዕኩ ፃውራ ኣይከኣልኩም በቃ። ነታ ስፖርት ጠንጠና ኣቢላ ከይደ በኣ ጠጠው ክብል ኣባሎም ከዓ ኣይኮንኩን እኳ ዝሕረረኪ። ንኽርኢ ኢለ ይኸይድ። ኣታ ቆልዓ ኢሉ ነቲ ዝመሮም ዝነበረ። ኣብዚኣ ጠጠው በሊኒ። ሰብ እኳ ኣምሲሎም ኣብኣ ነይሩ ሓደ ተለሃየስ ጎዲሉ። ራይ። እወ። መጻሕፍቲ ኮይነ። በቃ ምስኦም ጠጠው ኢለ። ሕጂ ናብታ ደርፊ ዝወሰደትኒ መንገዲ፣ እታ ዝበለጸት መንገዲ እዚኣ እያ። እዛ ናይ ትልሂት። ኣብኡ ናይ ዋሲላ ደርፊ፣ ኣዝያ ጥዕምቲ ደርፊ፣ ኣብ ዝኾነ ኣጋጣሚ ክድረፍ ሰሚዐ ኣይፈልጥን እየ። ንዓይ ከዓ በኹሪ ደርፊ ኣብ ስቴጅ ስለ ዝኾነት ደስ ትብለኒ እያ ከም ደርፊ። በዚ ኣጋጣሚ እዚ ዋሲላ ሓወይ ይሰምዓኒ ኣሎ። እታ ደርፊ ኣመሓይሹ ድዩ ገለ ገይሩ ድዩ ገለ ከም ብሓድሽ ተዘቕርባ ዋላ ወይ ባዕልኹም ኣዲስ ኮመንት ክትገብሩዋ ትኽእሉ ኢኹም እኳ። ፍቓድ እወ። ትህብኩም ዳ። ጽብቕቲ ስራሕ እያ። ካብቶም ዓቕሚ ዘለዎም ኣዝዮም ንፉዓት ስነ ጥበባውያን ዋሲላ ኸዓ ይትረፍ ዶ ክርሕቕ ስሕታን ኣስሒቱኒ ከለኺ። ኣብ ርእሰይ ሒዘያ ከም ተለሃያይ ኮይነ ምስኦም ኣብቲ መደብ ኮርስ ሂቦምኒ ገለ ሓፅርቲ ኮይ ሽዑ ምስኦም ከይደ በፂሐ ተመሊሰ። ኣብቲ መደብ ናቶም ዝነበሩ ናይ ሃማተስ ምርኢታት የርኢ ነይሩ። ኣብ ቦርዲን ምርኢት ንኸርእስ ተለሃያይ ኮይነ ምስኦም ንኽኸይድ ነታ ደርፊ እኮ ኢና ክንስዕስዕ። ኦልሬዲ ኣባል ኮይነ ተመዝጊበ ገለ እየ። እዛ ደርፊ እዚ ይፈልጣ እኮ እየ ኣነ ክበተልኩም በይለ። ክንዲ ዘኽራሪ ዝኾንኩ መተኝ ገለኝ ካሽ ባራ ኢኻ ሳክ። ሕጂ ሓደ ነይሩ ዶ ይፈልጠኒ መማህርተይ ስለ ዝኾነ ጥራይ ተሰኪፉ ኦርጋን ይሃርም ገለ ሕራይ ገለ እዩ። ኣኽራር መፀት ኣብ ገዛ እየ ድሃርም እምበር ነታ ደርፊ ሃሪምያ እውን ኣይፈልጥን እየ ብክራር ኣነ። እቲ ናይ ውሽጣዊ ድሌት ዘለዎ ሰብ ግን ዝኾነ ሰብ ሲ ከምኡ ይመስለኒ ገዛ ክላሉ ሓሳይ ኢልካ እየ ነዛ ክላል ስታንድ ማይክ ኣትሒቶም ለዮም ክንዚ ኣብ ናታ ማይክሮፎን ልዕሊ ፀኒሖም ትጠርናፍናኩም ሽዑ መፅዩ። ኣነ እንታይ ዝገብር ኣለኹ እዚ ክራር ክሃርም እሱ ንዓይ እንታይ ዝፈልጠኒ ደሎ ተላሃይ። ተላሃይ። ውረድ ኣዴኻ ድዩ ኢልካ ብለኒ። ኖ፣ ኖ፣ ክደርፍ እዩ ደሓን። ፍትኖ ኢና ገለ ይብሎ እቲ ኦርጋኒስት። ውረድ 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 እሞ ንሕና ከዓ ገዲፍና ኣለና ገለ ይብሎ። እዞም ሰባት ኣበይ ይፈቱኒ ንዓይ ከምዚ ይብሉ ኣለዉ። ደሓን ድረፍ ደስ ተዘይልካኒ ግን ከውርደካ ይብለኒ። ዚደይ ኩሉ ተማሃረ ገይረስኦ ኣነ እታ መዓልቲ እቲኣ ሲ መጀመርታ ከዓ እያ ድረስ ኣብ ስቴጅ ደይበ ድረፍኩላ ኣይርስዓን እየ። እዛ ናይ ወሲድና ዝብለኪ ዘለኹ ብፕሌይባክ እዮም ነቲ ቦርዲንግ ከርእዩ ተዳሊና ኣላ ነርና። ብላይፍ ኣነ ክደርፍ እየ ኢለ ኣትየ ደሪፈ ኣሎ። እዚኣ እቲ ዝኸፍቶ ነቲ ናይ ስነ ጥበብ እየ። ሸዓተ ወዲ ጠርናፍና ዝነበረ በቃ ይቕሬታ ገለ ብለኒ ሽዑ ሶሪ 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 ድገማ ገለ ኢሉ። ኦኬ ኣረጋጊፀ ኣለኹ ማለት እዩ። ማለት እዩ። ክኸይድ ኣለኒ ማለት እዩ ሕጂ ገለ ኢለ። እቲ ጉዕዞ ካብዚ ኢድ ይጅምር። ሰሱ ሓፍተይ ቁርባን ይሃልኪ። ኖ ኖ፣ it's nice ዘሪ። ከትሕዘኪ ከ ኣለኒ ማለት እዩ። ሽዑ ካብዚ እያ ትጅምር እታ ናይ ስነ ጥበብ። እናበልና እናበልና ጣም ሃማመተኤ ነዊሕ ሰሪሕና። ድሕሪኡ ሳዋ ምውራድ ኮይኑ ኣብ ሳዋ ናብቲ ናይ መዓስከር ጉጅለ ባህሊ ናይ ክፍለ ሰራዊት። ሳዋ ንባዕሉ ናቱ ፅልዋ ኣለዎ። እዋ ብጣዕሚ ካብ ሃገር ዝምሉእ ዝመፀ ስነ ጥበባዊ ዝእከበላ ቦታ ስለ ዝኾነ ሳዋ ከዓ ባንዲ ሙሉእ ኮንካ ቤዝ፣ ሊድ፣ ኪቦርድ፣ ኦርጋን፣ ሳክስፎን ገለ ኮንካ ትሰርሕ ሙዚቃ ዝረኣኽዎ ንመጀመርያ ግዜ ኣነ ኣብ ሳዋ እዩ ማለት እዩ። ክራር ኦርጋን እየ ዝፈልጥ ኣነ። ስጋዕ ሳዋ ዝኸይድ ኣብ ሳዋ እንታይ እዮም ዝገብሩ ዘለዉ ገለ እየ ዝብል ዘለኹ። ኣብኡ እየ ዝፈልጦ ኣነ ንመጀመርያ ግዜ። ኣብኡ ምስ ብዙሓት ዓበይቲ ሰባት ናይ ሽዑ መተኣለምተይ ጸረተይ ናይ ሕጂ ከዓ መሳርሕተይ ዝኾኑ ሰባት ብዙሓት ኣለዉ። ባይታ ገይሩልካ እዩ ብሓደ ወገን። በቃ ሕጂ እቲ ናይ ሃማመተኤ መሰረት ግን ብዙሕ ዕድላት እውን ከፊትልና እዩ። ንሕና ንክንደርፍ ንክነብል ገለሲ ኣዝዮም ብዙሓት ባይታታት ከፊትልና እዩ። ዳርጋ ዝበዝሕ ኣብዚ ዓድና ዘለዎም በቲ ማሕበር ዘይሓለፈ ዘይሓለፈስ የለን ሓቂ ዘረባ። በቃ እቲ ማሕበርሲ ስጋብዛ ሕጂ ሰዓት ዋላ ኩሉ ኣነ ከም ኣማኒ ኣነ ዝገብሮ ንጥፈታት ድሓይ ክንመፆ ንኽእል ምናልባት ብዙሕ እንዳበልና እንዳበልና እቲ ናይ ስነ ጥበብ ዓለም ኣቲናዮ ንቕፅል ኣለና። It's interesting. ንብለኪ። እዚ ቅድሚ ንሳዋ ምኻድካ ኣብ ናይ ስድራ ተቃውሞ ነይሩ ዶ? I'm sure እታ ናይ መጀመርያ ስቴጅ ፐርፎርም ዝገበርካሲ በፂሕዎም ኣሎ ናይ ግድን። ወይ ገለ ፅንፂንታስ መፂዎም ይኸውን እዩ። ብዕላል ዕላል ዋላ ስድራ ኣቦኻን ኣዴኻን ዋላ ይኹንስ ገለ ናይቲ ስድራ ጨንፈርስ ኣሎ ክበፅሖ እዩ። ተቃውሞ መፂኡካ ድዩ ወይ ዘተባብዓካ ኣተባቢዖምካ ዶ ቀፅሎ ዝበሉካ ድዩ ኣለዉ ድዮም? በርቂ ኣብ ኩሉ ትሪኦ ኣብ ዝኾነ ኣብ ዓለም ከይዱ እሞ ወለድሲ ኩሉ ስጋዕ እቲ ዝለዓለ ደረጃ ትምህርቲ ብፂሖምካ ሽዑ እቲ ናትካ ፓሽን ዲስከቨር ክትገብሮ እዮም ዝደልዩኻ። ኣብ መንጎ ተኾሊፍካ ዋላ ክልቲኡ ገብር ትብሎም ኢኻ ኣይቅበልዎን እዮም ወለዲ። ንፈልጦ ኢና እዚ ኩላትናስ ሓሊፍናዮ ኢና። ገሊኦም ግን ኣለዉ ደሓን እስከ ይኺድ ዝብሉ ኣለዉ። ገሊኦም ከዓ እታ ትምህርቲ ቅድም ትውዳእ ኣለዋ ሽዑ መንገድኻ ትፈጥር ዝብሉ ኣለዉ። ፋሚሊ ከመይ እዮም ነይሮም ኣብቲ እዋን እቲ? ኦር ኢን ጀነራል ኣብቲ ጉዕዞ ዋላ ሳዋ ኣብ ዝኸድካሉ እዋን ከመይ ነይሮም? ናይ ስድራ ናተይ ካብቲ ዝዓበየ ብልጫ ኣብ ህይወተይ ስጋብ ሕጂ ዘሎ እዩ። ኣቦይን ኣደይን ክልቲኦም ተጋደልቲ እዮም። ብፍላይ ኣብዚ ናትና ዕድመ ዘሎ ሲ ኩሉ ሰብ ሲ ከምኡ እዩ ብዝተፈላለየ መንገዲ። ሕጂ እንታይ ፅቡቕ ነገር ኣለዎ፣ ማዘር ኣብቲ ናይ ባህሊ ኢንተረስት ኣለዋ። ተጋዳሊት እንከላ ሲ ኣብቲ ናይ ብርጌድ ናይ ወጠሮ ናይ ገለ እናበለት ሲ ከም ድምፃዊት ኮይና ኣብኡ ትነጥፍ ነይራ እያ። ሕጂ ናይ በዓል ባባኻ ከምኡ እንታይ ድብላ ኣለዎ፣ ክትገብሮ ዘለካ ንስኻ ግበር። እሱ ከም ወላዲ እቲ ንትምህርቲ ዘድሊ መሳርሒ ኩሉ ቀሪቡ ክትመሃሮ ዘለካ ንትምህርቲ ዝሕተት ኩሉ የማልአልካ። ኣነስ ኣይመሃርን እየ እንተ ኢልካ ናትካ ምርጫ እዩ። ኣቦይ ኣየምሃረንን ኢልካ ከይትዛረብ ከይትኽሰን ዝብል መርገፂ እዩ ዘለዎ። ካብቲኦም ኣዝዮም ንደቆም ሙሉእ ናፅነት ዝህቡ ወለዲ እዮም። እዚ ኣጋጣሚ እዚ ዕድመን ጥዕናን ይሃበለይ። ኣዝየ ዝፈትዎም ዘፍቅሮም ስድራይ ማለት እዩ። ነዚ ድርዒ ዝኾነኒ ከዓ ወዶሞይ ብንእሽተይ ከለኹ ክራር ሰሪሑ ኣምፂኡለይ። ሪኦማ እታ ክራር ክንዲ ተምሃር ትብሉስ ገለመለ ኢሎም። ናብ ኣንደይ ክመፅእ ደልያ። ረጃኒ ኖ ኖ እዚኣ ከምዚኣ ኦኬ ኣነ ይፀልኦን እየ ኢሉ ሽዑ ባባ። ኣነ ይፀልኦን እየ ግን ብልክዕ ሕጂ ነዚ ሞያን ነቲ ትምህርትን ክወስዶ ይኽእል እንተ ደኣ ኮይኑ። ብርሃን ጸኒሑኒ ሞዛይክ ዝቕየር ከመይ ኢለ ክትንስእ ኣብኡ ነብር እምበር ኣብ ሕልሚ ረኺበዮ ፍቕሪ ኣብ ምድሪ ዘየለ ናብ ዘለዎ ባህሪ ብርሃን ጸኒሑኒ ሞዛይክ። ሞዛይክ ዝቕየር ከመይ ኢለ ክትስእ ኣብኡ ነብር እምበር። ኣብኡ በል እምበሪ እኽሊ ማይ ገዲፈ ምሳይ ይሕሸኒ በቃ ኣብዚ ሕቑፊኣ ተተንሲኤ ካብኡ ምንባረይ ከይጸልኣ ኣብኡ ይሕሸኒ። ቀዳመይቲ ደርፍኻ ክንምለስ። ድሕሪ ባይታኣ ናታ ማለተይ ካብ እቲ ቁሩብተይ ታሪኽ ናታ ተሃልይዋ፣ in the sense እንታይ ፑሽ ገይሩካ ከተውፅኣ ንዓኣ፣ እንታይ ቫልዩ ኣለዋ ወይ እንታይ ትርጉም ሒዛትልካ ነይራ ኣብቲ ሰዓት እቲ ክትሰርሓ ከለኻ እታ ደርፊ? ኣርእስታ ካብ ዓብዩ ብኣ ክንጅምር ቅድም። ቀዳመይቲ ደርፈይ ኣመተይ ግበሪ እያ ትብል ኣርእስታ። ናይ ፍቕሪ ደርፊ እያ። ንክሰርሓ ዝደፋፍኣኒ ዓርከይ ነይሩ፣ 24 ዙር ዘድሕሪ ዝወረደ ነቢ ይበሃል። ድምፃዊ ንፉዕ፣ ንፉዕ ድምፃዊ እዩ። ሕጂ ተማዊተ ረኺበዮ። ክንራኸብ ስለ ዘለና እቲ ምፍልላይና ሲ ኣነ ዓመት ሳዋ ገይረ እሱ ብድሕረይ ክመፅእ ዓመት ክገብር 2 ዓመት ከይንፈላለስ ኣትሊስት ገፅ ንገፅ ክንረኣየ ፐርከ ሽዑ ወጋሕታ ገዛ ንኸይድ ስለ ዝነበርና ኣውቶቡሳት ንዖም ሒዘን ዝመፃስ ንኣና ሒዘን ስለ ዝምለሳ ክረኽቦ ኣለኒ ኢለ ባይታ ዘቢጠ ገለ ይረኽቦ ንኡ ምሽኪናይ ደቂሱ ጸኒሕና ተስኤዮ ኣዕሊልና ገለ መለ ጽቡቕ በቃ። ሽዑ ከምዚ ገይረ መፅየ ደርፊ ሰሪሐ ገለ መለ ገለ ምስ በለኒ ኦኬ ከመይ እሞ ከቢድ ድዩ ገለ ኢለዮ። በዓል ክስቶ ሰሪሓ መለይ ገለ ብክንደይ ባጀት ተሰሪሑ ብኻ ኢለ ተሰሪሑ ገለ ዋላ ሓንቲ እየ ዘይፈልጥ። እቲ ኤክሳይትመንት ጥራሕ እዩ ዝነግረካ ዘሎ። ወይ ከዓ ናይ መደባት ናይ ቅነ መንእሰያት ገለ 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 ኣብ ሳዋ ንገብሮ ዝነበርና እሞ በቲኦም ኣብኡ ዘለዉ ስራሕ ገለ ከምኡ እዩ ዝመስለካ። ሕራይ ኢለ ከይደ ገዛ እትው ምስ በልኩ ብድሕሪኡ ኣይደንጎኹን ንሓሙስ ተመሊሰ። ተመሊሰ እንደገና ገዛ ድሕሪኡ እታ ደርፊ ኣብ ርእሰይ እያ ድውድው ትብል ዘላ። ካብ ስራሕ ከይደ ኣብ መኣዲ ስነ ጥበብ ገለ ነይሩ። መኣዲ ስነ ጥበብ ኤፍሬም ገብረኣብ እዩ ዝበሃል ገጣማይ ናይዛ ስራሐይ። ዘያማይ ከዓ ኣማኑኤል ገብረመድህን ንፉዓት እዮም ክልቲኦም። እቲ መኣዲ ስነ ጥበብ ንኤፍሬም ይፅውዖ። ኣነስ ግጥሚ ክትሰርሓለይ ደልየ ይብሎ። ግጥሚ እሞ ከመይ እሞ ከምዚኣ ደልየሲ ክትሕግዘኒ ደልየ። ሕጂ ገለ ተመክሮታት ኣለዎ ኤፍሬም ከም ሰብሲ ምሳይ ኣይኮነን ስራሕ ዝጅምር ዘሎ። ኣብ ገለ እቲ ባይታስ ኣለዎ። እቲ ባይታ ኣለዎ። ምስ ገለ ስነ ጥበባውያን እውን ቅድሜና ሰሪሑ እዩ። ስጋብ ፍርያቱ ናብ መሸጣ ዘብቅዐ ሰብ እዩ ገለ። ሽዑ እሞ በቃ ናዚኣ ሰርሓልካ እየ ጸገም የለን ግን ዜማ ኸ ዜማ ርኣ እንድዒ ምርሓን ኤማ ዝበሃል ኣሎ ገለ ኢሉ ንኣማኑኤል ገብረመድህን የምጽኦም። ተዘራሪቦም ክልቲኦም ቆጺሮምኒ ረኺበዮም። ተራኺብና ኣነ እንታይ እዩ መደብካ ገለ ኢሎምኒ። ደርፊ ክሰርሕ ደልየ። ኦኬ እሞ እስኪ ክንሪኦ። ተመክሮ ዝነበረ ገለ ንኣሽቱ ነዕልል። ብድሕሪኡ ግን ዋጋ ነጊሮምኒ ብዘየገድስ ማለት እዩ። ዋጋ ነጊሮምኒ ከቢሩ ገለ ኢለዮም። ናይ ሓንቲ እኮ እዮም ነጊሮምኻ። ኣነ እቲ ዝነግሩኒ ዘለዉ ዋጋ ናይ እንታይ መሲሉኒ እስከ? ናይ ግጥሚ ናይ ዜማ ገለ። እሶም ዝነግሩኒ ዘለዉ ብንጽል ዋጋ። ንስኻ ኸኣ ብድምድም መሲሉካ። ወክልቲኦም ምሳይ ኮይኖም እዮም ዝዛረቡ ዘለዉ። ክልቲኦም ገይሮም ዋ እንታይ ከቢሩ እዚ ጉደሉለይ ገለ ይብሎም ኣለኹ። እሞ ካብዚ ንላዕሊ ዋላ እቲ ዝጎድሉልካ ገለ ኸኣ ደይኸይፈካ ከምዚ ነዚኦም ክማወት ኣለኒ ገለ ክገብር ኣለኒ ማለት እዩ። ሓደ ገለ ኢለዮም ገለ እዋን ወሲደ ከይሰራሕኩ ማለት እዩ። ከእኽለሎም ኣለኒ ገለ ኢለ እተን ዝሓተቱኒ ገንዘብ ብዛዕባ ጥራሕ እየ ዝሓስብ። ሽዑ እንታይ እስኪ ኣብ ናይ ክራር ኣብ ናይ መርዓ ጓይላታት ገለ መለ ገለ ዕድላት ክረክብ ጀሚረ። በዚኣ ኸ ብኸመይ ረኺበያ? ወዲ በቃ ኣነ እኮ ምትሓዝ የብለይን ብካሜራ። ብዘይ ፊልድካ። ገንዘብ ጥራሕ ዝሓስብ ነይረ። ተረዲኽኒ? ክራሪስታ ኮይነ ወይ ከዓ ጓይላ ከም ዝፃወት ዋላ ድረፈልና ኢሎም ደርፊ እኳ ኣይፈልጥን። ራህርህሉ ነብሰይ ደንግፅሉ ጥራሕ ነይረ። ካልእ እንታይ ንፈልጥ ኢና? በቃ እተን ኣብታ ሃማተ ኮንካ ፕራክቲስ ትገብረን ግን ንዐን ኢኻ ትሓስብ። ምስ ባኖ ዝበሃል ነይሩ ካሜራማን፣ ምስኡ እንዳኸድኩ ቀዳም ሰንበት ንሰርሕ። ክሳይ ድሕዘሉ ባውዛ ባውዛ እቶም ሽዑ ዝሰርሑ ነበሩ ኩሎም ይዝክርወን እዮም። ቱቦ እዩ ከምዚ ኢሉ ክነውሕ መዓት እዩ ርብርብ ኢልካ ኢኻ ትሓድር። ኩሉ ኣብዚኣ ኣብዚኣ ለቀና። ክንዳይ ትኸውን ሓፂን ተሰኪመ ሓድር ነይረ። ሽዑ ናብቲ ኣብኡ ምስ ከድኩ ምስኡ ገለ ክራር ዝሃርም ዘሎ እኳ ኣትበሃር መና ገለ ደቂቕ እየ ነብሰይ ገለ ምሽ ኣሎ። ሓደ ሓሳብ ገለ ብለካ ቀዳም መኸተካ እዩ። ኣይግደሰልካን። ሕጂ ግን እናተለማመድካ ስለ ትኸይድ ቀዳም ምስኡ ስኛ እንድር ካሜራ ማናት ኮይንና ማለት እዩ። ሰንበት ቀትሪ ምስኦም ኢና ንውዕል ምሉእ መዓልቲ። ሓንቲ ባ እንዳበልካ ኢኻ ክልተ እየን። ሰንበት ኢቨንቹዋሊ እታ ሓንትስ ትመጽእ እያ። ባዕሉ እንዲ ዝደክም ሽም ሓንቲ ባ ባባ ሓንቲ ሓንቲ ትወልድ። ኣብቲ ሰዓት ልምኖሽ ሽዑ እሱ ሓንቲ ባ ብለካ ባዕሉ። ዳ። እምባ። ደሓር። ኣኸቦት ኣብ ዝኾነ ከምዚ ሕጂ ክሓስቦ ከለኹ ገለ ቁሩብ ክስታይ ይኸውን ገለ ሽዑ ግን ጸጉዐኒ ኢልካ እንዳነጠርካ ኢኻ ትኸይድ። እዛ ክራር ሒዝካ ሰብ ልበይ ሰሚሩለይ። ዓጽሚ ተብሎም ተትኽእለን ደርፊ ጌርካ ትደርፍ፣ ትደርፍ ነቲ ሰብ ቁሩብ ደስ ይብሎ ነይሩ ይኸውን ኢለ ይሓስብ ሽዑ። ምኽንያቱ ኣይደንጎኹን። ካብቲ ምስ ካሜራ እናተጸጋዕኹ ሓንቲ ባ እንዳበልኩ ዝኸድኩዎ ግዜ ሲ ቀልጢፈ እየ ናተይ ማለት። እዚ ደኣ ሓንቲ ባ እንደ ክብለካ ድሕሪ ሕጂ ክርእየካ ከለኹ ደኣ። ሓንቲ ባ። ሓንቲ ባ ድገመለይ ክብለካ ድርፊ። ኣቲ ሰተት ኣቢልካ መንገዲ ክተድርስ ናብ ተኸዲ ሸክሚ ይሰስን። ሕጂ በዚኣ ቁሩብ ምጥርቃም ናይ ገንዘብ ይጅምር ማለት እዩ። ዮ። ርእስኻ ክኢልካ ቀልጢፈ። በዓል ዘርኢት፣ ዘርኢት ወዲ ሃይለ ተብሮ ምስ ኩሎም ፋሚሉ ስድራ ቤተይ እዩ ማለት ኦኬ። ዘረባ። እሶም እዮም ኣብቲ ናይ ፋሚሊኦም ስራሕ ነይሩስ ኣብ ገለ ኣጋጣሚ ሪኦምኒ ከም ዝኽደር ገለ ንፉዕ እዩ ዝቆልዓ፣ በቃ ይስራሕ እንዶ ይስርሕዎ እሞ። ዋጋኻ ክንደይ ኢኻ ትገብረልና? ናይ ንብረት ከፊለስ፣ ናይ ኦርጋን ከፊለስ፣ ገለ እተን ዝበሉኒ እንተትሪፈ ይኣኽለኒ ኣሎ ዋጋ ወዲአ ኣሎ። ሕራይ ኢልና ኣትያ ስራሕ። ኣምላኽ ይመስገን፣ ካብ ዘይ ዝኾነ ጸገም ጽቡቕ ሰሪሐ መጽየ። ኣብዚኣ ዝተሰኣልክዋ ስእሊ ኣላ። ኣብዚኣ ዝተሰኣልክዋ ስእሊ ኣላ። ድሕሪ ነዊሕ ግዜ ገለ ናብ ክስታይ ቢፎር ኤንድ ኣፍተር ኢልካ ከተውፅኣ ኢኻ። ቢፎር ኤንድ ኣፍተር ዳ ቀዳመይቲ ክሊፕ እያ ኣላትክን ንኸይድ ክንረእያ። ዋ። ባነግረኪ ከምዚ ገለ እኮ ይጋግየ እኮ እየ ዋላ ነብስኻ ዶ ትጋግያ? ቀዳመይቲ ክሊፕ እየ ዶ? እዚ ወዲ ሳበ እየ ዝፈልጦ። ንሪኢኻ ዘብልኮ። ግዙፍ እዩ ዝብለካ። ሕጂ ቢፎር ኤንድ ኣፍተር ኣለክ። ናይ ዓይነይ ስኳር ዝደለ ምኾነ ልበይ ከፊኡኒ ምምላኹ ስኢነ። ናይ ዓይነይ ስኳር ዝደለ ምኾነ ልበይ ከፊኡኒ ምምላኹ ስኢነ። ነታ ስእሊ ንሳ ኒሕ ጌርካ ትሰርሖ ስራሕ ኩሉ ሽዑ ከምዚ ተገቲርካ ገለ እንዲኻ ትሰርሖ። ሕሰብ እዩ፣ ክልተ ለይቲ እሞ ክትጓይለኻ ሰዓት ናይ ብላዕ። ኦኬ። ሰዓት 9 እንዲኻ ትጅምር ምሸት። ወጋሕታ። ሰዓት 7 ንግሆ። 10። በብሪጋ እዮም ዝስዕስዑ መስለኒ፣ ኣነ ኣይርድኣንን። ደቂሶም ጸኒሖም፣ እቲኦም የብርይዎም፣ እቲኦም ሞት። በብጉጅለ ከምኡ ከይከውን እቲ ናይ ጓይላ ነገር፣ ኣነ ኣይተሓሳስብን እየ፣ በቃ ብጅ። ሓደ ደቂሱ ዝጸንሐ ሰብ መጺኡ ሲ፣ ክንውድእ እናተወስ፣ ናበይ? እብለካ፣ ኣነ እንዳሓሰየ እኳ እዩ። ዋንታ ንዓ ስለ ዝገይር ፈነወና። ኣንታ በጃኻ እንዴ፣ ናበይ? ሕጂ እንታይ ከ ይረኣየካ ከም ሰብካ? ደላይ እንጀራ ምዃን ሓቂ ዘረባ ስታይ። I don't know እንዴ። ናበይ ይብሉኻ? ዋ። ገዛይ። እንታይ ድዩ ነቲ ዝቕጽልካ ከስርሑኻ ትደሊ ከም ሰብ? Of course። ኣስፊሕካ ምሕሳብ እዩ እኮ ከዓ እሱ ብሓደ። እወ፣ ሕጂ ከስርሑኻ ስለ ትደሊ። ያ። ቀስ እናበሉ ሒዝካ ኣብ መንጎ ዲጄ ገለ ይተእቱን ኢኻ። የለን። ደርፍታት ሽዑ ስታይ ክትገብር ባባ ምሽኪናይ ሽዑ ነቲ ጓይላ ሓዚ ምስ ሓዙ ናይ ቅድሚ ወርሕን ገለ መለን ሻርፕ ዘን ክልተ ስፒከር ዘለወን ቴብል ኩሉ እዚ ናይ ጓይላ ዝተሰርሐ ደርፍታት ብካሴቱ ኩሉ ገዚእለይ። ደጋፊ እየ ዝበልኩ። ሰፖርት፣ ነኹም እኒኣ ጥራሕ ኣይጠቅም። ሰሪሐ ከምዚ ገብረ ደርፊ ሰሪሐ ገለ ምስ በልኩ ምሽኪናይ ተማዊቱ ገለ ገዚእለይ ሙሉእ ሓንቲ ብዛ ቴብል ነይሩ። ሕጂ ደርፍታት ዋላ ተጽንዕ ኢኻ ከምዚ እዋ። ትብል፣ ትብል። ንምንታይ እታ ስእሊ ከምኡ ኢለኪ? ይነብዕ እየ ክሪኣ ከለኹ ኣነ። ብኸመይ? እታ ስእሊ ክሪኣ ከለኹ ኣለኒ ገለ ስምዒታት። ኣነ ኣይኮንኩን በቃ። ኣነ ኣይኮንኩን። እንታይ እየ ድመስል? ገጸይ፣ ዓይነይ እንታይ ይመስል? ድኻም እኳ። ኖ፣ ኖ። ሓደ መዓልቲ ድሓር ከውፅኣ ኢና ሶሻል ንሪኣልና ኢና። ካብቲኦም ዋጋ ከፊለ ተዋዋእ ተባሂለ። ግን ከም ኦኬ ክትነብዕ ትኽእል እንዲኻ፣ ኢሞሽናል ክገብረካ ክእል እንዲ ድሕሪት ተመሊስካ ኩሉ ግዜ ክትርኢ ከለኻ ዝሓለፍካዮ ነገራት። ግን እቲ ፖዚቲቭ ኣስፔክት ናቱ እውን ከዓ ከም ሰብሲ ኣሎ መዓልትታት ዝዕገተካ ወይ you just wanna give up sometimes ምሽ ኣሎ። ንዓ እውን ክትምርኮሳ ትኽእል ኢኻ። በርከስ እዚ ሓሊፈ ናብ ከምዚ በፂሐ እውን ክትብል ትኽእል ነብስኻ። ከምኡ ይጥቀመላ። ብራቮ። ኤግዛክትሊ፣ ከም መተባብዒ እውን ትጥቀመላ። እታ ደርፊ እታ መርዓ ዝሰራሕኩወን ነታ ደርፊ እታ መርዓ ዝሰራሕኩዋ እያ ወሊዳታ። እታ ደርፊ ምስ ሰራሕኩ ከዓ ኣምላኽ ይመስገን ምስ ብዙሓት ሰባት ክሰርሕ ዕድል ረኺበ። ብዓብዩ ኣብቲ ናይ ደቡብ ዝበሃል ጉጅለ ክፅንበር ዕድል ረኺበ በታ ደርፊ ንሳ። ከም ኣብ ኣስመራ መፂኻ እውን ስቱድዮ ከም ዝምላእ ፈሊጠ። ሙዚቀኛታት ከምኡ ዓበይቲ ሙዚቀኛታት ናይ ኣብቲ ደረጃ ዕድመ ንሱ ካሲ ንክትረኽቦም ቁሩብ ክብድ ይብል ነይሩ ይኸውን። ምስ ዓበይቲ ናይ ዓድና ኣካላት ሙዚቀኛታት ክራኸበሉ ባይታ ፈጢራትለይ ትኾን ምብጋሰይ። እዛ ወይነ እምበር ሓፍተይ እዛ ወይነ ይፅበ ኣለኹ እስከ ኣሚነ እስከ ኣሚነ። እልፍ ክትብሊ ከም ገለ ኣቲ ብቅድመይ ሞቕቱ ፀጊቡ ፀጊቡ ከሰኒካ ዓይነይ እዋይ ከሰኒካ ዓይነይ። ቀዳመይቲ ደርፈይሲ ካብዚኣ እያ ትብገስ፣ ካብዚኣ እያ ትብገስ። በዚአን ናይ መርዓ ሰሪሐ። ሰሪሕካ ገንዘብካ ኣጠራቂመ። ሕራይ። ረኸብክዎ ወይ ዝቆፀርክዎም ከ ኣለዎ ፅበየኒ ኣሎ። ተራኺብና እሞ እዚአን ኣምፂአልኩም በሉ ኮመንት። እዚ እኮ ናይ ሓንቲ ኢና ኢልናካ ኢሉ ወዲ ተደባለ ናይ ሓንቲ ኣይፈልጥን እየ። ውሰድዎ ዝለኣኹም ሃቡ ተን ግጥምን ዜማን ኢልኩም ኢኹም። ኣነ በዓል ኤማ ክስሕቆ ክሳብ ሕጂ ኣብ ዘለዉ ትራኸቡ ዶ ክሳብ ሕጂ? ያ፣ ስድራ ቤት እንዲና። ምስ ኤማ ብዙሕ ስራሕ ሰሪሕና ኢና ብድሕሪኡ። ምስ ኤፉ እውን ከምኡ ስሒቖም። ሓንቲ ማለት ድዩ እዚ ከም ትሪኦ ዘሎ? ኖ ኖ፣ ከመይ ዲኻ ተረዲእካ ጸኒሕካ እስከ ረድኣና ገለ ይብለኒ። ኣነ ከምዚኣ መሲላትኒ ነይራ ኢሎም። ዝኾነ ግን ሽዑ ሓጊዞም ንደሓን እዚ ከምዚ ክንገብሮ ኢና፣ እዚ ከምዚ ክንገብሮ ኢና፣ ከምዚ ክትገብሮ ብድሕሪ ናብ ስራሕ ዕድል እውን ኣትየ ስለ ዘለኹ ናይ ስነ ጥበብ ሽሙ ክሳይ ገይሩ ሓንቲ ረሳዕኹልክላ ነቲኦም ቅድሚ ምርካበይ ገንዘብ ሒዘ ምስ ሰንበዱ ነቲ ዋጋ ሒዞም ኣብ ሳዋ ከለና ነይሩ ሓደ ገጣማይ ዘያማይ ገለ ይብለና ኣብ ጥራይ ዝፅሕፍ ገለ ነይሩ። ንሶም ምስ ዋጋ ነጊሮም ከቢሩ ገለ ኢለዮም ክለሰኩም ኢለዮም ንመን ከዘኪረ እዚ ብሳይ ሳምሳይ ዝነበረ ኣበይ ክረኽቦ ኢልካ ድለለን ሽደይ ፅሕፈለይ ዜማ እንተሓግዘካ ኢልኒ ነይሩ። በቃ ብክትረኽቦ። በቃ ኣብኡ ሰሪሕና እዩ ነቲ ናይ በዓላት ኣብኡ ዘሎ እዚ ንፉዕ ገጣምን ዘያምን እዩ። እዚ ክሰርሓለይ ጥራሕ እዩ ዘለዎ። ንዕኡ ዘይረኽቦ ይኽእል። እዚኦም ግን ነዚ ገንዘብ ድሓር ትንደኣ ካበይ ከምፅኣሎም ኣነ ስራሕ እዚኦም በልኩ። ክሬለ ኣብ ዲያሪ ምሽ ትምዝግብ ኢኻ? ሽሙ፣ ሽም ኣቦኡ፣ ዓዱ፣ ቴሌፎኑ፣ ናይ ኢንተርነት ኣድራሻ እንተ ኣትያሁ .com ገለ ዝብል ንጥቀም ነርና ከም መስለኒ። ከምኡ ገሊኦም ሲ ከምኡ ነይሮም። ኩላትና ብያሁ ኢና እኳ ጀሚርና ኢሜል። ኣነ ድሕሪ ሳዋ እየ ዝፈልጦ። ወሲደሉ ዝጥቀሙ ሰባት ግን ከምኡ ይፅየር ነይሮም። ኣነ ግን ኣይፈልጣን፣ ድሕሪ ሳዋ እየ ዝፈልጣ እዚኣ። ድለ በለ እዚ ኣጀንዳ ኩላ እንተ ንዓ ዘየለ። ሎማዓንቲ ዘይትኸውን ዲኻ? ካብዚ ኩሉ ሰብ ራእይ። ሎማዓንቲ ዘይትኸውን ዲኻ? ገለ ኢለ ኣስዓሲለ ገለ ገለ። ግን ተትረኽቦ ከዓ ነርካ ከዓ maybe እቲ ናትካ እቲ ካሪር እሳ እንድያ እታ ካሪር ግን እቲ ሓርጎፅጎፅ ዝሓለፍካዮ ኣይመሓለፍካዮ maybe ከዓ ትኸውን ሽዑ። In the sense ሓርጎፅጎፅ ኣብታ እተን ናይ መርዓ እቲ ክልተ ለይቲ ምስራሕካ እቲ ዳምዳም ኢልካ ብካሜራ ሓጋዚ ኮይንካ ከይድካ ናብ መርዓ ገለ ምትኻሲ ኣይመሓለፍካዮን ከዓ maybe ትኸውን ነቲ ዑ ተትረክብ። Maybe ሲ ዋላ ደብዳቤ ሰዲድካ ድዩ ወይ ድውል ኣቢልካስ ከምዚኣ ከምዚኣ ኮይኑ እባ ከምዚ ሓሳብ ኣለኒ ስደደለይ ተብሎስ ግጥሚ ክሰደልካ ክእል ኸውን ወይ ዋላ ዜማ እውን ሰደልካ ነይሩ ምኽኣለ ነይሩ ኸውን። እቲ ኦብስታክል ግን ኣይመሓለፍካዮን ኢኻ ትኸውን ነዚ ክትበፅሕ ሽዑ ኣብዚኣ ቀዳመይቲ ደርፊ። ምናልባት ክኸውን ይኽእል እዩ። ምክንያቱ ኣምላኽ ኩሉ ሻዕ ናቱ መንገዲ ኣለዎ እንዲ። Everything happens for a reason. ሕጂ ስለምንታይ እዩ ኣምላኽ ኣብ ከምኡ ዓይነት ፈተነ ክኣቱ ገይሩ? ናቱ መንገዲ ኣለዎ። ስለምንታይ ከም ሰብ ደርፊ ክሰርሕ ኣበጊስኒ ከዓ ናቱ መንገዲ ኣለዎ። ምናልባት ምኾነ ነይሩ ክኸውን ይኽእል። You never know. ኣብ ሓደ ለማፅ መንገዲ እንድሕር ትኸይድ ኣለካ ኣይትዕንቀፍን ኣይትወድቕን። እንታይ ክትገብር ኣለካ ኣይትፈልጥን ኢኻ። ኣብ ሓደ ጎፅጎፅ መንገዲ ፀኒሕካ ግን እንዳተማሃርካ እንዳተኣረምካ ኢኻ ትኸይድ። ምናልባት ከምኡ ምኾነ ነይሩ፣ ብርግፅ ምኾነ ነይሩ መስለኒ። ኣብቲ ናይ ቪድዮ ክሊፕ ኣብቲ ናይ ገለ ድሓር እንተሸገርኩ ናይ ኣውዲዮ ገለገለ ብኾነ ነይሩ መስለኒ፣ ግን እንኳዕ ኣይኮነን። ንፅቡቕካ እዩ። ንፅቡቕካ ኮይኑ ሓቂ ዘረባ። ሆቢዝ ኣለካ ዶ? ኣብ ኤክስትራ ግዜኻ ትገብሮ ነገራት? ስፖርት፣ ንጥፈታት ስፖርት ክኸውን ይኽእል፣ ካልእ ነገራት እንታይ ኣለካ? ኣለኒ፣ ኣለኒ። እንታይ እሱ ኩዕሶ ብጣዕሚ እየ ዝፈቱ። ኩዕሶ ይፃወት ነይረ ብዓቕመይ። ካብ ቤት ትምህርቲ ጀሚርካ ስጋብ ናይ ዲቪዥን ብዓቕሚ ዋላ ውሑድ ግዜ ይኹን ኣብ ደቀምሓረ ተፃዊተ ምስቶም መዛተይ። ብድሕሪኡ እውን ቀልጢፈ ናብቲ ናይ ጥዕና ዝበሃል ጋንታታት ሰጊረ። ናለኒ ኩዕሶ ተፃዊተ እየ ስጋብ ሕጂ። ናይ ጥዕና ጋንታታት። ናይ ጥዕና። ኣብ ንእሽተይ ችቾሮ ድዩ ሓቀይ? ኣበይ ትፃወት ኣብ ኣስመራ? ሕጂ ኖ ኖ፣ ኣብ ኣስመራ እኮ ኣብ ኢንዶር ካቴጎሪ ኢና ንፃወት። ኢንዶር ጌምስ ኣብ ኣስመራ ጋንታ ኣይረኸብኩን ኣለኹ። ኣስመራ ካብ ዝመፅእ እኮ ውሑድ ግዜ እየ ረሲዐ። ክንደይ ጌርካ ኣለኻ? ኦልሞስት 3 ዓመት ዶ ገይረ? ዕድመ ቆልዓ። እወ፣ ሕጂ ቆልዓ እዩ። ኣብ ደቀምሓረ ግን ኣላ ሓንቲ ናይ ቶም ኦፍ ስካይ ናህና ኣላትና፣ ጽብቕቲ ጋንታ። ከምኡ እውን ጋንታ ሓርነት ትበሃል ኣላትና። ገዳይም ስፖርታውያን ኣለዋ። ገለ ምስኦም ይጻወት እየ። ምርኣይ እውን ይፈቱ እየ። ሳይክል ከዓ ብሽክለታ። ናብኣ ንክመፅእ ኢኻ ቀንዲ ኣበጊሰያ እዚኣ ሕቶ። ናይ ብርቱዕ ናይ ኮርሶ ቲፎዞ ኢኻ ኢሎምኻ። ኣብ ናይ ቱር ዲ ፍራንስ ዝነበረ ስምዒታት ማዕረ ደርፊ ውፂእካ ኢኻ። እወ፣ ሰሪሕና። ሰሪሕና ኢና ደርፊ። ሶ ከመይ ነይሩ እቲ ስምዒታት ሽዑ? ማለተይስ ከም ኣርቲስት ከም ስነ ጥበባዊ ኮይንካ ቀሊል እዩ ኩሉ ሰብ እኳ ደርፊ ካብቲ ከም ስነ ጥበባዊ I'm sure ኩሉ ሰብ ብዓቕሙ እውን ገበረ ነይሩ። ግን ውሑዳትን ፅፉፋትን እየን ወፂናሉ ንቢንያም ሓቂ ዘረባ ሎሚ ዓመት። እንታይ ኣበጊሱካ ክትገብር ደርፊ? ናይ ቢኒ ክንሰርሕ ከለና እቲ ናይ ኮርሶ ተገዳስነት ኣነ ካብ ናይ ቤት ጅምር መሰለኒ። ማለት ኣብቲ ኣነ ዝነበርኩ ገዛውቲ ኣዝዮም ኣብዚ ናይ ዙር ኤርትራ ዝበሃል ውድድር ዝሳተፉ ዝነበሩ፣ ኣብቲ ሻምፒዮን ናይቲ ዝነበርኩ ዝሳተፉ ዝነበሩ በዓል ዓዊታ፣ ኣቶ ተወልዱ፣ ወዲ ስቲፍ፣ ዮናስ እስጢፋኖስ፣ በሬ ወዲ ሱዳን፣ ዮናታን ሃይሉ፣ ወዲ ድሎም፣ ኮኾብ፣ ዴቭ፣ ገለ ተወዳደርቲ ገለ ኣብቲ ዘለዎ ኮይኖም ምናልባት ዝሰምዑ ዝህልዉ ይኾኑ። ኣነ ንእሽተይ ንዕኦም ንሕና ኢና ንፈልጦ እናተሎም ነርና። ኣነ ናይ ክስቶ ደጋፊ፣ ኣነ ናይ ክስቶ ደጋፊ ገለ እንዳበልካ ትንየ። ሕጂ ኣብኡ ኢና እንዳረኣናዮ መፂና እቲ ኮርሶ። ድሓር ግን እንዳበልካ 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 ትመፅእ። ድሓር እቲ ኣብ ናይ ቢኒ ክንመፅእ ከለና ከዓ ከምኡ ከም ማለትሲ ዋላ እቲ ቁሩብ በጫቕ ዝብለካ ኣብ ስፖርት ምህላውካ ይኸውን ይብል ኣነ። ኩዕሶ ከዓ እንዳረኣና ስለ ዝመፅእ፣ እቲ ናይ ኮርሶ ውድድር እንዳረኣና ስለ ዝመፃና ክኸውን ይኽእል እዩ። ብዓብዩ ከዓ ናይ ሃገርካ ወኪሉ ዝሳተፍ ዘሎ ንኣብነት ኣብቲ ዘይትከታተሎ ዓውዲ ዋላ ይኹን ሃገር ሃገር ሓደ ኤርትራውስ ኣብ ከምዚ ውድድር ኣሎ እንተ ደኣ ኢሎምኻ እሞ ድሕሪ ብቐጥታ ይፍኖ ኣሎሲ ተማዊትካ ኢኻ ትሪኦ። ገለ ዝሕዘካ ነገር ኣሎ። ናግዳይ ኣብ ስክሪን ኣብዚ ኮፍ ኢልና ኣብኡ ክንደይ ኪሎ ሜተራት ተጓዒዙ ይርእይዎ ነይሮም፣ ይድግፍዎ ነይሮም ሲ ኩሉ ዝፈልጦ ነገር እዩ ማለት እዩ። በቃ እንድዒ እቲ ንገብሮ ነበርና ገለ ኩሉ ካብ ስምዒት ዝተበገሰ እዩ ዝኸውን። እቲ ናይ ደርፊ ጉዳይ ግን ቲፎዞ ክርእስ ድሕሪ ሰበይ ደርፊ ውፅእ ኣነ፣ ቅድሚ ሰበይ ደርፊ በጊሰ። ማራ ተስዕኖም ነገር እያ እዚኣ። ናይ ብሓቂ ይብለክ ዘሎ። ኣብ ቱር ዲ ፍራንስ ኣትዩ እቲ ካልኣይ ዝወፀሉ እዚ ሽዑ በቃ ደርፊ ኣበጊሰ ሳምፕል ገይረ ገለስ ንኣዚና ኣስሚዐዮ። ኣዚና ዓርከይ እዚኣ እሞ እዚኣ እንታይ ንግበራ ገለ ኢለዮስ ንስራሕ እያ ነዚኣ። ውድድር ጌና ከይተወደአ፣ ቀጠልያ ማልያ ሒዝዋ ድዩ ሒዝዋ ጌና ከይተፈልጠ፣ ገለ ከይተፈልጠ ከሎስ ሰሪሐ ደርፊ። ሰዓታት ግን ሰዓት 2:30 ኣብታ መካምቦ ኣለኹ። ቅድሚ ሰብካ ዶ? ጌና ገሊኡ ሰብ ኣብ ናይ ቮላታ ግዜ መፅእ። እዋ፣ እዋ። ይነውሓካ እንዲ ቁሩብ ሰዓት። ገሊኡ ሰብ ገለ ምሾ እታ ቴሌፎንካ ሳይለንት። ሰማይ ንሰዳ። ምኽንያቱ ከምዚ ክሓልፈካ ኣይትደልይን፣ ክብገሱ ከለዉ ገለ ትሪኦ ኮፍ ኢልካ ሽዑ ዋላ ዝገደፍካ ገዲፍካ መፂኻ ኢኻ ትሪኦ። ሽዑ እቲ ሰብ ከዓ ብዝፀንሐ ፀኒሑ ስምብድ ኢኻ ጠቕላላ ናብ ስክሪን ጥራይ እንዲኻ። ከም ገለ ኢልካ ጥውይ ምስ በልካ እቲ 60 ኪሎ ሜተር ገለ ምስ ተረፎምስ በየን ደኣ ክወፅእ እየ ገለ ኢኻ ትብል። ኣብዚ ርእሲኻ እንጥልጥል ድብል ሓሳባት ገለ። ሕጂ ከምኡ በቃ እቲ ፅምብል ዝነበረ ከዓኒ ነይሮም ደገፍቲ እውን ብዙሓት ንፉዓት ስፖርታውያን ነይሮም ገለ ከይተረዳእካ ስለ ንሕድሕድካ ኢኻ ትተሓቋቆፍ። ከም ናይ ዝሓለፈ ግዜ ዝነበሮ ማለት እዩ። ዝስምዓካ ሓጎስ ሽዑ ወሰን የብሉን። እኳ ከምዚ ማለት ሲ ንስኻ ዕድለኛ ኣነ ኢኻ ትብል። ኣፍሪቃስ ብኤርትራዊ ትውከል ምንባር ኣብቲ ቦታ። ታሪኽ ኢና ኮሪና። ኣነስ ሕጉስ እየ ማለት እኳ እዩ። እቲ ብኩሉ ናይ ከምኡ ክትከውን ዘለዋ ሃገርና ከምኡ ኢለ ዝሓስብ ከም ሰብ። ግን በቲ ቅድድም ብሽክለታስ በቲ ዝነበረ መድረኻት ከምኡ እንዳበለ እንዳበለ እንዳበለስ ከይዱ። እወ። ሕጂ እቲ ስምዒታት ዝነበረ ኣዝዩ ኮንካ ክትዛረቦ ክትገልፆ ገለ ከማን ብዙሕ ኣይርዳእካን። ማልያ ጥራይ ገይረስ ኣብ ማኪና ብስራ ወፂና ሰሚሙ ከዓ ናህሪ ኣሎ ጉያ ኣሎ ገለ ገለ እመነኒ እየ ዝብለኪ ዘለኹ። ኣብዛ ሰዓት እዚኣ ኖርማል ግዜ ከምኣ ገይረ ኣብ ልዕሊ ማኪና ኣይኮነንሲ እንዳኸድኩ ማኪና ቤትሮ እንተበዲያስ ዕብስ ምበልኩ ሓመማ። እንታይ ገይረ ዝነበርኩ ማለት ሳላ ዋ፣ ከምዚ ኢለ እንታይ ክገብር እየ ከይደ ኣብ ምንታይ ርእየ ኣብ ጋዜጣ። ሓያል እዩ ናይ ስፖርት ስምዒት እኮ። ኣብ ጋዜጣ ርእየ ኣውፂኦም ኣብታ ቅድሚት ከዓ እዛ ክዳን እዚኣ ገይረስ በዚ ወፂአ ነይረ እንታይ ይገብር ነይረ ማለት እዩ። ገለ ኢኻ ትብል። ናይ እሱ ምሽት ስለ ዝኾነ ናይ ሽዑ ዝነበረ ስእሊ ህዝቢ፣ እቲ ዝነበረ ህዝቢ ሽዑ እንዳ ክገልፆ ኣይክእልን እየ። እቲ ዝነበረ ስምዒታት ሓቂ ዘረባ ይብልዎ እዮም። A picture says a thousand words። ናይ ኤርትራ ዝወፀ ስእልታት ኣብ ጎደና ሓርነት ዝነበረ ስምዒታት ሕጂ እውን ከምዚ ዳርጋ ጭላፍ ናይ መዓልቲ ናፅነት ምስ መዓልቲ ናፅነት ከወዳድሮ ኢለ ኣይኮንኩን። The last time ግን ጎደና ሓርነት ከምኡ ህዝቢ I think ዝተረኣየ ሲ ምስ ድሕሪ ናፅነት ከምኡ ዓይነት ዋሕዚ ሰብሲ ኣይተረኣየን። እንታይ ድዩ ፍሉይ ነገሩ? ኣነ ንስኽን ተደዋዊልና ገለ ኣይኮነን ከም ፅርግያ ወፂእ። ኩሉ ብሓንሳብ እዩ ወፂኡ። በብገርሁሲ እዋ። ኣብ ፅርግያ ፈሲሱ ኩሉ ሰብ። ደስ ይብለካ። እታ ናይ ኣውቶቡስ ስእሊ እኳ ሕማቕ ሓደጋ ዘየጋጠመ ሓቂ ዘረባ ግን ኣብ ኩሉ ኣብ ሶሻል ሚድያ ምስ ኣተኻ ነፅባሓይቱ ዝነበረ ስእልታት ሲ it was ብጣዕሚ ፓወርፉል እዩ ነይሩ። ሃየስ ከበሉ፣ ሃየስ ከበሉ፣ ሃየስ ከበሉ፣ ኩልና ደቂ ኤረይ። ባንዴራና ነውፅእ ቀጠልያ ከንበልብል። ኣኹሪዕና ኣሎ ወዲ ግርማይ። ቀጠልያ ከንበልብል፣ ባንዴራ ከንበልብል ወዲ ኤረይ። ሃየስ ክኸበሮ፣ ኸበሮ። ቢነይ ነቐለ፣ ቢነይ ነቐለ። ቀጠልያ ሒዝዋ ንኤረይ በለ። ኣሆ ሆየ። ቢነይ ነቐለ፣ ቢነይ ነቐለ። ቀጠልያ ሒዝዋ ንኣፍሪቃ ይበለ። ሶይ! ሰሓበሎ፣ ሰሓበሎ፣ ሰሓበሎ። ሓበን ሃገር፣ ሓበን ኣፍሪቃ። ወዲ ግርማይ፣ ወዲ ግርማይ። ቢነይ ነቐለ፣ ቢነይ ነቐለ። ኣሆ ሆየ። ቀጠልያ ሒዝዋ ዓደይ በለ። ቢነይ ነቐለ፣ ቢነይ ነቐለ። ኣሆ ሆየ። ቀጠልያ ሒዝዋ ንኤረይ በለ። ቢነይ ነቐለ፣ ቢነይ ነቐለ። ኣሆ ሆየ። ዓወት ሒዝዋ ዓደይ በለ። ዓልላሉ እስኪ፣ ዓልላሉ እስኪ፣ ዓልላሉ እስኪ ኣዴታት ኤርትራ። ደብሉሉ፣ ደብሉሉ ኣቦታት ኤርትራ ደቂ ኤረይ። ኤረ ዓደይ ጀጋኑ ደለውኪ፣ በዓል ቢኒ ኮሪዖም ዘኹርዑኒ። ኣፍሪቃና ጀጋኑ ደለዋ፣ ኣብ ኤሪትራ ኮሪዖም ዘኹርዕዋ። ኤረ ዓደይ ጀጋኑ ደለውኪ፣ ኣለውኒ ኮሪዖም ዘኹርዑኒ። ኣፍሪቃና ጀጋኑ ደለዋ፣ ኤሪትራውያን ኣብ ዓለም ዘስመይዋ። ኣቤት፣ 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 ኣሓብስኪ። It was very, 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 very powerful. And እንኳዕ ኸዓ እቲ ሰብ ከምኡ፣ እቲ መንእሰይ ከምኡ ረአየ። እቲ ሰብና እንኳዕ፣ thank you ቢንያም። እዚ ከምዚ ኣሜሪካ first black president ርኢና ዝበሉስ ኣፍሪካ first Eritrean cyclist ኣብ ቱር ዲ ፍራንስ ሪኣ ኣላ። So ዕድመን ጥዕናን ይሃቦ ንእሽቶ። ሓቂ ይመልእ ኣሎ፣ ይመልእ ኣሎ። ዋ፣ ኣነ ከም ተወዳዳሪ ንሪከርድ ገለ ክጎይ እየ ዝደልዮ ኣምላኽ ከም ፍቃዱ፣ እሱ ከዓ ኣምላኽ ፍቃዱ ሓይልን ኣሜን። ክሳን ሻሎ እዋ። ጥዕናን ይሃብ። ይሃቦ። እቲ ዘሎ ኣብ ቱር ዲ ፍራንስ ካብ ዘለዎ ሪከርዳት ሓደ ኢሉ ጀሚሩ ኣሎ። ገና ክቕፅል እዩ። ንእሽተይ ብንሄድ እቲ ተበፅሖም እዩ ከዓ ብፍቓድ ኣምላኽ። ኩላህና ኤርትራውያን በዚ ኣጋጣሚ እዚ ከዓ ኣብ ዘለናዮ ኮይና ኣብ ኩሉ ዝገብሮ ውድድራት ከም ቀደምና ኣብ ጎድኑ ንኹን። ከምኡ እውን ነቶም ካልኦት ካልኦት እውን ኤርትራውያን እውን ርኢናያ እኳ ቀኒና እታ ናይ ካብ ሳይክሊንግ ካብ ስፖርት እውን ወፂና፣ ግን ኣብታ ናይ ሚስ ዩኒቨርስ ክትወዳደር ዝቐነየት ስኒት እቲ ሓይሊ ናይ ኤርትራ ርኢናዮ ኢና። ኤርትራዊ ምዃንካ ናይ ብሓቂ ኢኻ ትኮርዕ ብሓደ ወገን። ኣብ ከምዚታት እቲ ሰፖርት ዝመፀካስ፣ ዘይፈልጠካ ሰብ ሰፖርት ክገብረካ ከሎ ሕሰቦ፣ ኣብ ሕማቕን ኣብ ፅቡቕን ኢኻ ከምኡ ኤርትራዊ ትገብር። So ብኩሉ ወገናት ንሪኦ ኢና። ይቐፅሎ ከዓ። It's tiring, I know፣ ትደክም ትኽእል ኢኻ፣ ሰብ ኢኻ at the end of the day፣ ግን እቲ ሽቶኡ at the end of the day ሲ ኤርትራ እዩ። ይመላእ ኣሎ። ንኩሎም ነቶም ንሃገርና ወኪሎም ኣብ ዝተፈላለዩ መድረኻት ዘለዉ ኣምላኽ ዕድመን ጥዕናን ይሃብኩም ክብሎም ይደሊ። Thank you ሶሲ ሓፍቲ። ክብሪ ሕሱም ኣይምሕር ኣይሰድድ፣ ኣብ ውሽጠይ ኣትዩ ኣቢሉኒ ዕብድብድ። ኣየፍለጥኩን ናብ ዘበነ ፈሪሐ ነንብዕለይ፣ ሞት መፅያትኒ ከለኹ ድደይ። ኣበይ ትካበ ሰሊዑ ሂቡኪ፣ ይበል ቁመና ጉዳም ከምሕረልኪ። ኣይግድን ሎምስ ክንደናይ ከይትርኢ፣ ገለ ጌርክለይ ከምዛ ሓያል ወቕዒ። ዛዊነ እምበር ሓፍተይ ዛዊነ፣ ይፅበ ኣለኹ ዝጋ ኣሚነ፣ ዝጋ ኣሚነ። ዛዊነ እምበር ሓፍተይ ዛዊነ፣ ይፅበ ኣለኹ ዝጋ ኣሚነ፣ ዝጋ ኣሚነ።